سموش بتاعتنا بقال كده المهرات بتاعتنا بشرك بتاعتنا إذا لبوتا فلي قويلو لبوتا نفسه كدانو ملسه أصدق تعوته إذا كفاف نفسه لوني لبنا تفلي طمع سلاينا فريقو بعد حياة مدرسة الكريم نفسنا علينا مهنا تفلت عجلنا كل إحنا رسول الله أي تفلتان حنيبوت لبغنا أي فلتان الله يتأكد رحمة سوى الذي زي ما بنعمل وما كان تغيرس كتحية تغيرها مسؤولة فقد كان تغيري غادي بالكا إلو مزعمل ببلد ما كله يكعبين بإمرات انتبع مطعهم لهم زوزي تبعت أبعهم غفلكم أبزاد جبههم كاغمانكم كتفوصون هاي قلتني الذي نزعمل كله يكعبين إمرات مصلوا كله يكعبين عزيزنا ونحن خلاص هاي الجبال بإمرات نطلع من أسل وحكيشي تأذنهم عوار أمرهم فيها عقارات ثلاثات عقارات ورعات على السبيل والمتالي على إثني ولمعه عزيز المجلس الأول ومننا لسنة حكرة بالمجال أنا ببينه أبيت الباب تسلمين ينقلكم على الله أقامات بحاجات شماغنا ورعاتين بزق الله عملا سنعوا لومي أي فلة طالت تيك عن يزعزلوا أما قلنا أي فلة أننا مالتي الحاجات وديقنا زلنا لبنا نفتح لنا أبصغران زلنا لبنا نفتح لنا أي فلة أننا راح نفسي خيط كنا غير أي فلة تعال دونك جسد الكاليو كريستوس فقادة نعاوي مسمانا كلنا نعاوي فقادة يقولنا انتهي من كان إمام الذي يدرس فينا صابتنا أخبار سلمنا رأيه غيرته حضر زلزل لنا مريت لإبناء ذات الجنة بخبري زلزل لما قلنا كنت سلامون زغورا بأشعات أبعلم بأشعات أبعلم بأشعات أراجعين بكتابات كمرة كلا أخبروا سلامون أخبروا بخبري زي كفر وإذا كان أخبروا نهار نوم جنته شهادة جنة
የሆነው ዛሬ የቀበለ ነው። ሁለታ ወራቤለን አሁን ብዙን ያሃናየ እግዚአብሔር ይቀበልና የባሪ ሰናይ ይናጋ የባሪ ሰናይ አቦ ይናጋ የባሪ ሰናይ አቦ ይናጋ ሁላችን አውጥ ቤተክርስቲያን አመቱን ሰዓት እንደተነገረን አቡን ቤተክርስቲያን አካሳ ይሆን አቡዳይን ዛዛሮ ሁላሁን እግዚአብሔር ይቀበለኩም በዕጣን በወይኒ በመጋረጃ በማለት አሁን ቤተክርስቲያኑን በሀዘን ለሁላሁን እግዚአብሔር ይቀበለኩም ሐሳብ ሁን ያስምረኩም በረከት ለቅዱስ አቡነ አቡነ ገብረ ቅዱስ አገር ሁላትና ያብረና የባሪ ሰናይ አቦ አጀርነን ንጎሎ ውላደይ አጸለቱ ዘክሩ ለይሎም ሰለስተ ሸናታ ይሆጉለዩ ጸሎት ቅዱሳን አቦታትና ጸሎት ቤተክርስቲያን ይውናገም ይፀሐዩ ሓንትተ አጸለቱ ዘክሩን ይለን ሓደ ሸናታ ይሆናሉ እግዚአብሔር ይዘክሩን ጸሎት ቅዱሳን ይሰሉ ይሁን ምናይ ጸሎት የባሪ ሰናይ ክልተን የምናጋ አቶ ገብረው ገብረስላሴ እንደሚባል ሓሙሽተ ምክናታ እሱም ብሂወት ዘየለው ስድራይን ቤተሰበይን ሓሙሽተ ምክናታ ይብላለዋ ንሁሎም ብውራቤት ጸሎት ነፍሱ ጀነት መንግሥተ ሰማያት ያሃቶም ንሁላሁም እግዚአብሔር አምላክ ተባርኩም ይቀበለኩም ሓሳብ ልቦኩም ያስምረኩም ንሁላሁም እግዚአብሔር ይቀበለኩም ሰናይ ክተሽዕን ክልተኒ ምናታ ካብድላይ ይሆንለው እግዚአብሔር ይቀበለና መጽሐፍ ናይ ቤተክርስቲያን ገባሪ ሰናይ ተበናለዋ እግዚአብሔር ይቀበለና ገባሪ ሰናይ ቤትናጋ ኩላኹም ሓደ ገባሪ ሰናይ ሽሕን ክልተኒ ምናታ ይሆማሉ እግዚአብሔር ይቀበለና ገባሪ ሰናይ ክልተኒ ገባሪ ሰናይ ክልተኒ ገባሪ ሰናይ ሰለስተኒ ምናታ ንሁላኹም እግዚአብሔር ይቀበለኩም ኣብዚ ቤተክርስቲያን መቸም ሳላሁን ቤተክርስቲያን ናይ ጸሎት ሃኒፃ ንኹሉ ሰብ ድማ ተውሶ ኮይኑ ደሞ እቲ ድማ ተፈሪፉ ዘሎ ሰሪሕኩም ሃኒፅኩም ኣብ ፍጻሜ ክልልና ናይ እግዚአብሔር ቅዱስ ተዋህዶ ይኹን ገባሪ ሰናይ ኣቦ ቤትናታ ሂቦም ኣለዉ ገባሪ ሰናይ ኣቦ ቤትናታ ገባሪ ሰናይ ኣቦ ቤትናታ ገባሪ ሰናይ አንቻናታ ገባሪ ሰናይ ቤትናታ ገባሪ ሰናይ ክልተ ቤትናታ ኩላሁም ዓበይትና ንኣሽቱና ኣብ ቤተክርስቲያን ዘለና ሓሳብ ልቦም እግዚአብሔር ያስምረኩም ብዝርአን ብዘይርአን ብብዙሕን ብውሕዱን ነባኩም ትብሉ ዘለኹም እግዚአብሔር ይቀበለኩም ገባሪ ሰናይ የሮን ዝተባሃለ ምንጻፍ ለቤተ ክርስቲያን ይባላ እግዚአብሔር ይቀበለላ ገባሪ ሰናይ ቤትናታ ገባሪ ሰናይ አቦ ገባሪ ሰናይ ዓሰርተ ናብራ ኩላትና ብዝርአን ብዘይርአን ብውሕድን ብብዙሕን ነባና ንህብ ዘለና እዚ ዕለት እዚ ናይ ቅዱስ አቦና አቡነ ገብረ መንፈስ ቅዱስ ዓብዪ ክብረ በዓል እዩ ቃል ኪዳን ዝተቐበልሉ ዓብዪ ክብረ በዓል እሞ በረኸት ናይ ገባሪ ሰናይ ሓምሳ ናብራ ንኹሎም እግዚአብሔር ይቀበለኩም ገባሪ ሰናይ ሶስተ ናብራ ገባሪ ሰናይ ሚእቲ ናብራ ገባሪ ሰናይ ሚእቲ ናብራ ሓደ ገባሪ ሰናይ ኣቦ ሰለስተ ሚእቲ ናብራ ሓደ ገባሪ ሰናይ ኣቦ ሓሙሽተ ሚእቲ ናብራ እግዚአብሔር ይቀበለና ገባሪ ሰናይ ሚእቲ ናብራ ገባሪ ሰናይ ሚእቲ ናብራ ገባሪ ሰናይ ሓምሳ ናብራ ገባሪ ሰናይ ገባሪ ሰናይ
ገባር ሰናይ ንትናፋ ገባር ሰናይ ሀምሳናፋ ሙራናዮ ሙተፈናዮ ቤተፈናዮ ጓል አይታገበታ ገባር ሰናይ ሀምሳናፋ ገባር ሰናይ ንትናፋ ገባር ሰናይ ንትን ሀምሳናፋ ገባር ሰናይ ሀምሳናፋ ገባር ሰናቶ ንትን ሀምሳናፋ ገባር ሰናይታ ገባር ሰናይ ሀምሳናፋ እዝን ገብቶ ዘለና ንኣብነት ንምዃኑ ተዘሰሉ ኣብ ቤተክርስትያነቱ ዘሃለየለ ተባሂሉ ይቀበረ ገባሪ ሰናይ ስለሰሙ ትናፋ ገባሪ ሰናይ ንትናፋ ገባሪ ሰናይ ስለሰሙ ትናፋ ገባሪ ሰናይ ንትናፋ ገባሪ ሰናይ ንትናፋ ገባሪ ሰናይ ንትናፋ ገባሪ ሰናይ ንትናፋ ገባሪ ሰናይ ንትንሓሳናፋ أبوي أملاكنا قد عقلنا كاب هدانا كاب بعده كاب عند فانتم تنيرون كاب أشهد سنتنا كنيرون جاهز أنت رأيتنا ዘለኹ ኢለን ኣለዋ እሞ ጸሎት ቅዱሳን ምስአን ይኹን ናይ ኣቡነ ገብረ መንፈስ ቅዱስ ጸሎትን ቅዱስናን ምስአን ይኹን እግዚአብሔር ሓንቲ ገባሪ ሰናይ $100 ኣብ ኣዲስ ኣበባ ዘላ ጓለይ ዝሓሚመት ጸሎት ክበርና ዝበልኩም ጸሎት ቅዱሳን ኣቦታትና ምስኣኹም ይኹን ገባሪ ሰናይ ሓንሳናታ እግዚአብሔር ይቀበለሎም ሓንቲ ኣደ ሚእትናታ ሓደ ኣቦ ሓንሳናታ ገባሪ ሰናይ ሓንሳናታ
አሳልፎ ይወስደናል። መዝሙር ቅዱሳን የያዝን ይቀበልና ወደና ወደ ቅዱሳን ወደ ጻድቃን ይወረና የባሪትና የስልጣናታ የባሪትና የስልጣናታ አቤተክርስቲያን ነሱ የባደየበት ሁላሁም ሀሳብ ሲሆን ያስረሰው የባሪትና የምትናታ የባሪትና የሀሰናታ የባሪትና የምትናታ የአገር አንደኛ የባሪትና የምትናታ የባሪትና ያደ የምትናታ
atau Michael berkenaan Muhammad wa Muhammad atau Muhammad dan itu berkami berkenaan dulu mereka bertemu mungkin hati berawal terjadi oleh keluarga Master berada dengan yang jadi Muhammad dan semoga menjadi untuk menjadinya berkenaan dulu mereka bertemu Ada
ተናዳ ለስጋና ነፍስ መርገና ያየር ተደረገ ገባር ሰማይ ይናዳ ገባር ሰማይ ይናዳ ገባር ሰማይ አስተናዳ ገባር ሰማይ አንታዳ ሁሉ ነገር ያየር አላህ ተደረገ አባቱ ነው ተተካንቱ ራይ በተወደለ ያየር አላህ Satu hari, satu benar terjadi. Ini berkali ini terjadi. Ini berkali abu abu berkali berkali besar. Dalam semua situasi, dalam semua situasi, dalam semua situasi, dalam semua situasi. Karena selesai itu ada keluar lagi. Nona ini teruskan berada. Jangan mereka berada. Jangan berada sama. يعني والناس فينا إلى أنا حضرات أنا قاسم على الجنة جاء نور بالله هذا أنا كبر لي بالله هذا من الله جاء نور كبر الله والناس فينا أنا مسلم والناس فينا هذا الإنسان يقول أجرام جاء نور يسمعه هذا كلامه من هذا إنما جاء نور كبر الله جاء سمع يسمع سمعه kalau keluar dari rumah, itu ada keluar semai, yang mereka menemui atas itu kerana. Jangan semai itu ada, jangan semai itu ada. Kalau keluar dari rumah dulu, orang janda hendak jalan bersemaya. Keluar semai, ada mungkin cara sama ada yang ada jalan bersemaya. Itu ada. Keluar semai itu ada. አንተ ህፃን ሀብታናት አብዛላ እግዚአብሔር ይቀበለላ ንጽቡቅ ነገር መቅና እግዚአብሔር ዝፈትወዩ ኩላትና እግዚአብሔር አምላክ ይቀበለና ንወለደይ ጸሎት ክትገብሩለይ ብምባል ሓደ ገባሪ ሰናይ 600 ዓመታ ጸሎት ቅዱሳን ንስኦም ይኹን እቲ ሓሳብ ልቦም እግዚአብሔር የስምረሎም በረኸት ቅዱሳን ምስ ኩላትና ይኹን ስለዚ ቅድስት ቤተ ክርስቲያንና ሳላኹም ሳላ ገበርቲ ሰናይ ዝጎደላ የብላን ዝሓሰብዎ ኣባላት ሰብኣ ጉባኤ ኩሉ ግዜ ይትናታ ገባሪ ሰናይ ኣንተናታ ሓልተናታ ገባሪ ሰናይ ይትናታ ኣባላት ሰብኣ ጉባኤ መነፅረት ብሳላኹም ኣብ ፍጻሜ ኣብ ክእናዮ ናሞ ክብሪ ምስጋና ንዓኹም ይኹን ይቃበሉ ኩሉ ግዜ ረከብኩምና ይፈልጡም ይኹን ኩሉ ግዜ እዝናትና ሞገስና ክብርና ምስራኩም ይኹን እሞ ሳላኹም ዝጎደለና የብሉን እዚኦም ንዓኹም ሒና معانا ما تصدر فينا فجنوعي تملك الصينة وقلنا جاني حسبنا جاني بسامنا حسبين أردت الوالدايا مسموعين كل يحبون الرسال في حالهم فلسور من المكان عن تناتا جلال السماء كرسل من آدم حاسم Gawari sanai kesemi napa gawari sanai apa? Gawari sanai napa gawari sanai hamsa napa? Wafiram jellau ujiajir anda kebelson kalau kor lebih bal nera ikan Allah ujiajir hasab bertanya surana. Andi te asal ada napa gawari sanai napa? Kentara bina guna yo. Aikiman bina baru salah agak beda kerjaan hari itu betul. Kamu ambil beda kerjaan hari itu baru jadi hari apa? Orang sana itu kenapa? Saya kenal dia, dia kita perlu nak datang ke sini. Kenapa? Kita nak berada di atas. Karena kita berada di sini. جوار سناي يتنافى جاهر يقبلكم حسابكم يسمعكم بركة قدسان بسم الله الرحمن الرحيم صلوا صادق عبنا أو نجورا
كلاتنا يخدمنا أبوتنا إخوتنا قبريو قدوس باتريارك بسوا أبونا بسوا قدوس أونا قبرن أونا باسليوس تسمي تابوتي زورالو صلاة قدسان مسكولاتنا يهون حمسا نافا حنت قباري سناي حمسا نافا እግዚአብሔር ይቀበለልኩም عبيتنا نعاشنا مبا نهبزلنا እግዚአብሔር ይቀበለልና ወታደብና ያስምረልና ዝማሬ መላእክት ይስማዓል ሃይ ለምንገሻይ ከይደር ሰላም ተመጽይለን ይተናባ ይሆናሉ እግዚአብሔር ሐሳብ ልበል ይስምረና የባሪስና ይተናባ እግዚአብሔር ይቀበለል ሐሳብ የባሪስና ሐሰተ የባሪስና ሐሰተ ሃይ ካርት ጀምርና አሞዳታ ሶላት ጀምሪና ሁላና ዋለና ባል ይተናባ ይባባሉ እግዚአብሔር ይቀበለል ዕልልታ ዘለዎ ዘመን እግዚአብሔር ይግበረና ቅልውላው አሊ እግዚአብሔር መከራ ርግቡ እግዚአብሔር ሰላምን ዕልልታን ቅሳነትን ዘለዎ ዘመን እግዚአብሔር ይግበረና በረከት ናይ አቡነ ገብረ መንፈስ ቅዱስ ምስግላትና ይሁን ሓንቲ ገባሪ ሰናይ 50 ናፋ ገባሪ ሰናይ 100 ናፋ ገባሪ ሰናይ 300 ናፋ ገባሪ ሰናይ 50 ናፋ ገባሪ ሰናይ 100 ገባሪ ሰናይ 300 ናፋ ገባሪ ሰናይ 100 ናፋ ሓደ ህፃን 100 ናፋ እግዚአብሔር ይቀበለልኩም ሐሳብ ልብኩም ያስምረልኩም በረከት ቅዱሳን ምስክላትና ይሁን ሓደ ገባሪ ሰናይ 100 ናፋ ገባሪ ሰናይ 50 ናፋ ገባሪ ሰናይ 50 ናፋ ገባሪ ሰናይ 200 ናፋ حراي ሊቃውንት ቤተክርስቲያን ዑደት ይበሉ ስለዘለው ሰላም ቅሳኔት ዘለው ዘመን ይግበረና ኩላትና በቦታና እናሓዝና እቲ ዝተረፈ ኣሞዳታ ካብ ሕዚ ጀሚርና ገባሪ ሰናይ ቤቲ ገባሪ ሰናይ 200 ናፋ ገባሪ ሰናይ እስራ ገባሪ ሰናይ ቤቲ حراي መንገድ ንስረገሎም እቲ ሰለስተ ጊዜ ዑደት ተዓዊዱ ስለዘሎ ገባሪ ሰናይ ቤቲ حراي መንገድ ንስረገሎም ገባሪ ሰናይ ቤቲ ገባሪ ሰናይ ቤቲ ናፋ ሓደ ህፃን 10 ናፋ ገባሪ ሰናይ 300 ናፋ 300 ናፋ 100 ናፋ 50 ናፋ ንኹሎም እግዚአብሔር ይቀበለና ሓደ ህፃን 10 ናፋ ገባሪ ሰናይ 200 ናፋ ገባሪ ሰናይ ደቀይ በሰላም ካርኩለይ 130 ናፋ ይበናለው ሐሳብ ልበል ይስምራለሁ ሰናይ 70 ናፋ حرايتي وفاء الصاليو لصحف سبها غويون كفوت سلازونه بغلبات بحساب بجنزب كامو زرحنا حصان بيتنافا يبلو እግዚአብሔር ይቀበላል حساب ልብ ያስምራል ገባሪ ሰናይ 200 ናፋ ገባሪ ሰናይ 150 ናፋ ندقي صلاه كبر لي بمبال كنت 100 نافا صلاه قدسان مسوم يكون حراي اتوفيا كصليو علل نابلنا نتتاوتنا ام معرفيو نبصعايو كلاتنا بوبوتانا خانا حز
አውደ ዓመትና ይባርከልና አውደ ዓመትና ይቀድሰልና ናይ ሰላም ናይ ቅሳነት አውደ ዓመት ይግበረልና በረከት ቅዱሳን ምስኩላትና ይሁን እቲ ዝተረፈ መሃብ ይሁን ወፈያ ይሁን ቀጻለ ስለዝኾነ ሕጂ ናይ ታቦት ፕሮግራም ዝጅመረሉ ስለዝኾነ ኩላትና ጊዜ መታን ከይንቀትል ኩላትና ከበሮ ገዲፍና መደብና ክንጀምር ጊዜ አጥረና ወዴት እንጀምር ሁላትና በስመ አብ ወወልድ ወመንፈስ ቅዱስ አሐዱ አምላክ። ብፁዕ ወቅዱስ ሻልሻይ ፓትርያርክ ወርዕሰ ሊቃነ ጳጳሳት ዘሀገረ ኤርትራ ብፁዕ አቡነ ባስልዮስ፣ ክቡራት አባላት ቤተ ጽሕፈት መንበረ ፓትርያርክ
Oh
ሊቃውንትና ዝማሬ መላእክት የስማዓልና ቅዱስ እግዚአብሔር አምላኽና ንኩላትና ዝማሬ መላእክት አስሚዑ መንግስቱን ጽድቁን ያዓድለና። ካብዚ በመቀጻል አባላት ትምህርተ ሰንበት ለቤተ ክርስቲያንና ነዝዕለት እዚ ዝኸውን ሰለስተ መዛሙር ክዝምሩልናዮም መብ መላእክት ዝኾነ ዝማሬ መላእክት ኩላትና ሓቢርና ክንዝምር ክንሽብሽብ ከነታብዕን ክንዕልልን ሓደራ እናበልና ሰንዲ ዝጠፍኦ ሰብ እንተልዩ መንፈስ ቅዱስ አሐዱ አምላክ እዘን 73 መዝሙር መዝሙር በስም አብን ወልድን መንፈስ ቅዱስን በአማላጅነት የአዴና ቅድስተ ቅዱሳን ቅድስት ድንግል ማርያም በተራዳኢነት ሁሉም መላእክት ነቢያት ሐዋርያት ጻድቃን ሰማዕታት አሜንና
ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ኃያል አሜን። መዘምራን በክራን አሃዝናን ዝማሬ ተስማዕና ዝማሬ መራዊ ተስማዕና አሜን። ቅዱስ እግዚአብሔር አምላክና ንጉላትና ዝማሬ ንዑ መንግስቱን ጽድቁን ያዕብረና እዚ በመፍታት በናስና ርኤሆን ቀሰሰሰኒሁ